سلام زي خبركم تخاطلتي بين تي فيه نلوم سوني 19 حملة زيت تدالو على توزينات تزلكم متسلخو كم وترك صاف فصامي دباتنا هنا ختكتاتلنا ندعدمكو بقدامنت ارئست زينا اب كلل بينشانغول غومز للي 24 سبات كم زتقتلو كوميشن سوو مسلات ارغاغيصو بوحدو سلسته ኤርትራውያን ዝርከቦም 26 አትሌታት ዝሓቆፈት ጋንታ ስደተኛታት ኦሎምፒክ ናብ ጃፓን አምሪሓ አመዋስንተ ከባቢታት ትግራይን አፋርን ግጭት ከም ዘሎ ተገሊጹ ቀይሕ መስቀል ኣብ ትግራይ ዝርከቡ ምሩኻት ወታደራት ኢትዮጵያ መብጽሑ ተገሊጹ ኣብ ጁባ ዝተኸተመ ስምዕ ሰላም ብምልኣትን ምትግባሩ መንግስቱ ቁሩብ ከም ዘሎ ጀነራል ዳጉሎ ገሊጹ ንመንግስታት ዝተሸጠ ናይ መሰለይ ሶፍትዌር ንፍሉጣት ሰባት ኢላማ ይገብር ከም ዘሎን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም ኣብ ክልል ቤንሻንጉል ጉሙዝ ለሊ 24 ሰባት ከም ዝተቀተሉ ኮሚሽን ሰብኦ መሰላት አረጋጊጹ ኣብ ኢትዮጵያ ክልል ቤንሻንጉል ጉሙዝ ኣብ ዝሓለፈ ሰሙን ብዝቕጽል ዘሎ ግጭት ለሊ 24 ሰባት ከም ዝተቀተሉ ኮሚሽን ሰብኦ መሰላት እታ ሃገር አረጋጊጹ ድሕርቲ ኣብ ዞባታት መትከልን ከማሽን ኣብ ዝርከብ ክልተ ከባቢታት ዝተኻየደ ግጭት ኣሽሓት ሰባት ካብ መነባብሮም ተመዘናቢሎም ከም ዘለዉ መግለጽ ናይቲ ኮሚሽን ጠቂሱ ጠንከት ግጭት ብናጻ አካል ክራገጽ እኳ እንተዘይካለ ኣብቲ ክልል አንጻር መንግስት ኢትዮጵያ ዝንቀሳቀሱ ጦቃት ብዝኸፍትዎ ተኹሲ ከም ዝተወለዩ ተመልኪቱ ሓይልታት ጸጥታ ኢትዮጵያ ናብቲ ግጭት ዝተኻየደሉ ከባቢታት ከም ዝተዋፈሩ ይንገር እኳ እንተሎም ጸጸኒሑ ተኹሲ ይስማዕን ከቢዶ ወጥሪ ድማ ሰፊኑን ከም ዝርከብን ናይ ዓይኒ መሳኽር ብውካስ ማዕከን ዜና ኢትዮጵያ ሓቢረን ዲጋታ ሐድሱ ዝርከበሉ ክልል ቤንሻንጉል ጉሙዝ ጸጸኒሑ በዝነቱ ዘሎ ግጭታት አማይ ሰባት ተቀተሉን ከሎ 10 ታሻሓት ድማ ካብ ቤት ንብረቶም ተመዘናቢሎም ይርከቡ መንግስት ኢትዮጵያ በክልል ብፍላይ ኣብ ዞባ መትከል ዝተወለዐ ግጭት ከም ዝሃደን ዝተፈናቀሉ ድማ ናብ ቤት ንብረቶም ይምለስን ከም ዘሎ ክገልጽ ድሕሪ ምጽንሑ ካብ ዝሓለፈ ሰሙን እቲ ግጭት ዳግማይ ተጓሂሩ ዘሎ بوحدو سلسته ኤርትራውያን ዝርከብዎም 26 አትሌታት ዝሓቆፈት ጋንታ ስደተኛታት ኦሎምፒክ ናብ ጃፓን አምሪሓ እዛ 16 አሰልጠንትን 10 ዝተፈላለዩ ሙያውያን ህዝልዋ ብድምር 52 አባላት ዝሓቆፈት ጋንታ ስደተኛታት ኦሎምፒክ ኣብ ቀጠር ኣብ ልምምድ ድሕሪ ምጽናሕያ ካብ ሰንበት 18 ሓምለት ሒዛም በብጉጅለ ናብ ጃፓን ተቕንዕ ዘላም እዛ በስደተኛታት ኤርትራ ደቡብ ሱዳን ሶሪያ አፍጋኒስታን ኢራን ዝቆመት ጋንታም ናይ ኦሎምፒክ ባንዲራ አንዳን በልበለቲያ ኣብ መድረኽ ኦሎምፒክ ቶኪዮ 2020 ክትቀልቀልያ እዛ ናይ ሎማ ዓመት ጋንታ ስደተኛታት ኦሎምፒክ ካብታ ኣብ 2016 ኣብ ብራዚል ከተማ ሪዮ ዲ ጄኔሮ ዝተሳተፈት ጋንታ በሰለስተ ጽፊ ተዓቢ ምዛናይ ሎማ ዓመት ጋንታ ተጸሚሮም ካብ ዘለዎ አትሌታት ክልተ ኣብ ቅድድም ጉያ እግሪ ሓንቲ ጓል አንስተይቲ ድማ ኣብ ጨመቱ ተኽሲ ዝወዳደሩን ብውሕዱ ሰለስተ ኤርትራውያን ኣለዋም ለሊ 13 ኤርትራውያንን ኣብ ጉያ እግርን ቅድድም ብሽግለታን ኣብዚ ካብ 23 ሓምለም ከሳብ 8 ነሐሰ ኣብ ጃፓን ዝካየድ ኦሎምፒክ ቶኪዮ 2020 ንኤርትራ ብውካል ከሳተፉ ትጽቢት ተነቢሩሎም ኣሎ ኣብ ዋስንተ ከባቢታት ትግራይን አፋርን ግጭት ከም ዘሎ ተገሊጹ ሓይልታት ትግራይ ኣብ ዋስንተ ከባቢታት ትግራይን አፋርን ኣብ ልዕሊ ዝርከብ ተዋጋእቲ ሓይልታት መንግስት ፌደራል ተኹሲ ከም ዝኸፈቱ ተገሊጹ መንግስታት ፌደራልን ክልል አፋርን ቅድሚ ክልተ መዓልቲ ኣብ ዝውጽኦ መግለጺ ሓይልታት ትግራይ በሸነኽ ክልል አፋር ተኹሲ ከም ዝኸፈቱ ገሊጾም ነይሮም መንግስት ፌደራል በሸነኽ አፋር ሰብኦ ሓገዝ እናተጓዓዘ እንከሎ ህወሓት ነቲ ከባቢ ብኸቢድ ብረት ብምድብዳብ መንገዲ ዓጽዩ ክብል እንከሎ መንግስት ክልል አፋር ድማ ሓይልታት ህወሓት ያበሎ ተባሂሉ ብዝጽዋዕ ወረዳ ተኹሲ ኸፊቶም ኢሉም ወሃብ ቃል ህወሓት አቶ ጌታቸው ረዳ ግን በሸነኽ አፋር ኣብ ልዕሊ ዝነብር ኣብ ጎን መንግስት ፌደራል ዝዋጉ ሓይልታት ዝተወሰደ ወታደራዊ ስጉምቲ ክብል ንማዕከና ዜና AFP ተዛሪቡ እቲ ውሱን ወታደራዊ ስጉምቲ ዝበሉ በሸነኽ አፋር ተሰሊፉ ኣብ ልዕሊ ዝነብር ፍሉይ ሓይሊ ኦሮሞም ኢላማ ዝገበረ ከም ዝኾነ አረዲዩ እዚ ሓይሊ ናብ ኦሮሚያ ንኽምለስ ኢና ስጉምቲ ወሲና ክንገብሮን
ክኢልና ኢና ክብል ኣቶ ጌታቸው ገሊጹ እቲ ፍሉይ ሓይሊ ግን ተመሊሱ ድዩ ኣይተመለሰን ዝብል ብዘይሻራዊ ኣካል ኣይተጻረየን ኣብ ዝሓለፈ ሰሙን ካብ ዝተፈላለዩ ክልላት ኢትዮጵያ ዝተውጣጡ ሓይልታት ኣንጻር ሓይልታት ትግራይ ንምውጋእ ናብ ሰሜናዊ ክፋል ኢትዮጵያ ከም ዝኸዱ ዝዝከር እዩ እዞም ኣብ ጎኒ መንግስቲ ፌደራል ተሰሊፎም ዘለዉ ሓይልታት ኦሮሚያ ሶማል ሲዳማ ደቡብ ቤኒሻንጉል ኣምሓራን ሃረርን እዮም ሓላፊ ቢሮ ድሕነትን ሰላምን ዓፋር ኣቶ ኢብራሂም መሐመድ بقدم نگاجتنیات تابزه و مجلسی ابزوبا فنتی رسوه ورده بیالوم کینات کم زلو بمجلات سحیل تا تجرای ابلعلت کلل کبز حو کبز خلو متقعتين حزب نفسه كلاخل علويلم اقلو زينا ايتوبيا ناتو ابراهيم محمد بمتقاس ابز صفرو صبصاب بسنكت متقعتين ابلعليه نبرتن سبن غدات بصيحلويلم መንግስት ፌደራል በቀዳም በወገን አፋር መግብን ካለ ቀረባትን ዘጻና ሱሳ መካይን ናብ ትግራይ ኣብ ዝኸዳሉ እዋን ሓይልታት ትግራይ ተኸሲ ብምኽፋቶም መንገዲ ተዓጽዩ ክብል ከሲሱም እቲ ኣብ ዝሓለፈ ወርሒ ዝኣወጁ በይናዊ ምቁራጽ ተጻብኡን ምትንካይ ይበዝሕ ብምህላው ናብ ኩናት ከም ዝምለስ ሚኒስትር ጉዳያት ወጻኢ ኣብ ዝሓለፈ ሰሙን ኣብ ዝሃቡ መግለጺ ኣንፊትዩ ቀይሕ መስቀል ኣብ ትግራይ ንዝርከቡ ምርኻት ወታደራት ኢትዮጵያ መብጽሑ ገሊጹ ዓለም ለኻው ማሕበር ቀይሕ መስቀል ኣብ ትግራይ ንዝርከቡ ምርኻት ኣባላት ሰራዊት ምክልኻል ኢትዮጵያ ከም ዝበጽሑ ማፍሊጡም ሓላፊት ኦፕሬሽን ቀይሕ መስቀል ማርያ ሶሌዳድ ሩዲዳ ጋርሺታ ኣብ ማእሰርቲ ዝርከቡ ሰባት ምርኣይ ካብ ሓላፍነትና እቲ ሓደ ኮይኑ እቲ ማሕበር ዝጣየስሉ ዕላማ እዩ از من قصاص اب تግራይ بمجمرنا حقوساتنا مبالا ات محبر تمالي اما سيو ابزوصو مغلص يحبيرو ات محبر اب تግራይ ዝርከቡ ምሩኻት ሰራዊት ኢትዮጵያ ከበጽሖም ጀሚረ ካመባል ወጻግን ብዛዕባ ዘለሉ ሁነታትን ብዙሖምን ዝገልጽ ዝርዝር ሓበሬታ ወጋውኳ እንተ ዘይገበረም በተደጋጋሚ በመብጻሕ ዝግበረሎም አተሐሳሰቦ መሰል ንምርጋጽ ክትል ከም ዝገብር ግን አፍሊጡም ኣብ ዝሓለፈ ወርሒ ሰነ ሰራዊት ምክልኻል ኢትዮጵያ ካብ መቐለን ካልኦት ከተማታትን ትግራይ ምስ ወጹ ኣብ ወንበር ህወሓት ዶክተር ደብረጽዮን ገብረ ሚካኤል ባሻሕ ዝወጹር ኣባላት ሰራዊት ምክልኻል ከም ዝተማረኹ ወጋው ገይሩ ነይሩ እዞም ባሕልታት ትግራይ ዝተማረኹ ወታደራት ክዳን ሰራዊት ምክልኻል ኢትዮጵያ ተኸዲኖም በጎድናታት መቐለ ክሓልፉ ዘርኢ ጸብጻብ ኣብ ጋዜጣ ኒውዮርክ ታይምስ ወጽዩ ምንባሩ ይዝከር ኣብ ዝሓለፈ ሰሙን ካብቶም ምሩኻት 1000 ወታደራት ከም ዝተፋነው ኣመራርሓ ህወሓት ንማዕኸናት ዜና ሮይተርስ ገሊጾም እዮም ኣብ ጁባ ዝተኸተመ ስምዕ ሰላም ብምልኣት ንምትግባሩ መንግስቱ ቁሩብ ከም ዘሎ ጀነራል ዳጎሎ ገሊጹ መንግስቱ ሱዳን ነቲ ኣብ 2018 ኣብ ጁባ ዝተኸተመ ስምዕ ሰላም ብምልኣት ንምትግባር ዝኣትዎ መብጻሕ ኣብ ቦትኡ ከም ዘሎ ምክትል ፕሬዝደንት ጀነራል ሓምዳን ዳጋሎ ገሊጹ ጀነራል ዳጋሎ ነዚ ዝገለጸ ዝሓለፈ ሰሙን ኣብ ጁባ መብጻሕ ብምክያድ ምስ ፕሬዝደንት ደቡብ ሱዳን ሳልቫኪር ሚያርዲት ኣብ ዝገበሩ ዝርርብዩ መንግስቲ ደቡብ ሱዳን ነቲ ስምዕ ሰላም ኣብ ምዕዋት ዝገበሩ ኣበርክቶ ዘመስገነ እቲ ምክትል ፕሬዝደንት ኩሎም ወገናት ሱዳን ብምልኣት ከተግብሮ ተማሕጺኑ ጀነራል ዳጋሎ ናብ ደቡብ ሱዳን ምብጻሕ ዘካየደ ዝተፈላልዩ ዕጡቃት ሚሊሻታት ሱዳን ምስቲ በተወርዋሪ እዚ ዝፍለጥ ፓሪ ሚሊታሪ ብሓባር ምዃና ናብ ሃገራዊ ሰራዊት ንምጽምባል ዝተጀመረ መስርሕ ብዙሕ ሕቶታት ኣላዒሉ ኣብ ዘሎ እዋን እዩ እቲ ብጀነራል ዳጋሎ ዝምራሕ ሓውሲ ሰራዊትን ሚሊሻን ዝኾነ ተወርዋሪ እዚም ኣዘዝቱ ብገበናት ኩናትን ገበናት አንጻር ሰብኣውነትን እዮም ዝኽሰሱ ኣብ ርእሲ እዚ ኣብ ዝመጽእ ዓመት ብህዝቢ ናብ ዝተመረጸ መንግስቲ ንምስጋር ኣብ ብዳይ መስርሕ እትርከብ ሱዳን ኣብ መንጎቶም መሰጋገር መንግስቲ ኣቂሞም ዝርከቡ ኣዘዝቲ ሰራዊትን ሲቪልያውን ወገናትን ዘይምትእማን ተኸሲቱ ከም ዘሎ ዝተፈላልዩ ወገናት ይገልጹ ንመንግስታት ዝተሸጠ ናይ መሰለይ ሶፍትዌር ንፍሉጣት ሰባት ኢላማ ይገብር ከም ዘሎ ተገሊጹ ሓደ ትካል ስለይ እስራኤል ንምልካዊ መንግስታት ዝሸጡ ናይ መሰለይ ሶፍትዌር ኣብ ዙርያ ዓለም ንዝርከቡ ተሓለቕቲ መሰላት ጋዜጠኛታትን ጠባኣታትን ኢላማ ይገብር ምህላው ጸብጻባት ገሊጾም እቲ NSO ዝተባለ ትካል ቁጽሪ ቴሌፎን ከሳብ 50,000 ዝበጽሑ ፍሉጣት ሰባት ክትትል ክገብር ምጽንሑ ዝለሓኹ ሓበሬታ ረድዩ እቲ ዝርዝር ካበይ ከም ዝመጽእ ወይ ኣብቲ ዝተለጠፈ ቴሌፎናት በዓልመን ከም ዘለውን ግን ኣይተገለጸን NSO ግና ዝኾነ ኣበሳ ከም ዘይብሉ ገሊጹ እቲ ሶፍትዌር አንጻር ገብነኛታትን
السوفتوير أنصار جبنياتاتن جبرش براويانن زعلم كم زنبرن نسراويت آفت سمتي حقن تكالات سليان بمدى سبو مسلات صبو سم أبزلون هاجرات تري يتكملهم من باروم جليتهم تتكال أبزوتو مجلسي أتي بزي منجستو محبر فوربيدن ستوريس كمون بتحلق تسوى مسلات أمنس إنترناشنال بيستجبر مرمرام زت رخبة وتسيت جوجوي جمتات جبت زي بلو كل حساب نزملو يلوم نمتقامتي بيغاسس زتبال سوفتوير زملكت كسي واشنطن بوست ز غارديان لموندن كالوت 14 ماكنات زينان ابناي سنبت حتامم اوصيوم مولوام بيغاسس ايفون كمون هنا اندرويد ز عينتن تليفونات زتقع خوينو ناي صحف ملختي سئلي ايميل ز كتاتل ناي تليفون صاويت زقدحن بحبو مايكروفون زخفتن متغبريوم ابغل ابتي زرزر تخاتيتوم زلو تليفونات اب زتغبر فورنسيكاوي مرمراتات فرقوم نايتي سوفتوير اسرات ترخيبوم كبابي 180 زخونو ጋዜጠኛታት አጃንስ ፍራንስ ፕሬስ ሲኤንኤ ኒውዮርክ ታይምስ አልጀዚራ ኣብቲ ዝርዝር ከም ዘሎ ማዕከናት ዜና ጽብጽቦም ቁጥር ቴሌፎናት ምስቲ ተቀተለ ሱዑዳዊ ጋዜጠኛ ጀማል ካሾጊን ቅርበት ዝነበረን ክልተ ደቂ ኣንስትዮን ኣብቲ ዝርዝር ተኻቲተናሎም በዚካዚ ኣብቲ ዝርዝር መርሓት ሃገራት ኣባላት ንጉሳዊ ቤተሰብ ሃገራት ዓረብ ከምኡን ኣካይድ ተስራሕ ዓበይቲ ትካላት ምህላዎም ይግለጽ زخبركم تهاتلتي بين تيفي نلوم زبلنا يوم السنة دونا أبزي ودينا لنا مسانا سلتصنحكم بلبنا مسكن سنين عخم